ኣርእስተ ዜና። ባይቶ ወከልቲ ህዝቢ ሎሚ ኣብ ዘካየዶ ካልኣይ ህጹጽ ኣኼብኡ ምምሕያሽ ዝተገበረሉ ኣዋጅ መረጻ፣ ምዝገባን ስነ ምግባርን ውድባት ፖለቲካ ኣጽዲቑ። ኣፈላላይ ካብ ጎንፂ ብዝረሓቐ መልክዑ ብዘተ ናይ ምፍታሕ ባህሊ ክምዕብል ከም ዝግባእ ኣቦታት ሃይማኖት ገሊፆም። ካብ ዜና ወፃኢ፣ ኣብ ዒራቕ ኣብ ማእከል ዕዳጋ ብምኽንያት ዘጋጠመ ባርዕ ሓዊ ልዕሊ 61 ሰባት ህይወቶም ከም ዝሰኣኑ ተሓቢሩ። ሰላም ጥዕና ሃበለይ ዝኸበርኩም ተመልከትና፣ ከመይ ተምስዩ? ነዚ ሰዓት ተዳለዉ ዜናታት ሒዝና መጺና ኣለና። ዜናታት እንዳመራሕኩም ምሳኹም ጸንሕ ኣነ ብርሃን ፍስሃ። ፈለማ ብሓጸር ዜናታት ክንጅምር። ቤት ምክሪ ወከልቲ ህዝቢ ሎሚ ኣብ ዘካየዶ ካልኣይ ህጹጽ ኣኼብኡ ምምሕያሽ ዝተገበረሉ ኣዋጅ መረጻ፣ ምዝገባን ስነ ምግባርን ውድባት ፖለቲካ ኢትዮጵያ ኣጽዲቑሎም። ኣብዚ ኣዋጅ 26 ዓንቀጻት ከም ዝተመሓየሹ ዝተገልጸ እንትኸውን፣ ተሳትፎ ፖለቲካ ደቂ ኣንስትዮን ጉድኣት ኣካልን ንምዕባይ ከም ዘኽእል እውን እዩ ተገሊጹ ዘሎ። ኣብ ቤት ምክሪ ወከልቲ ህዝቢ ኣካቢ ቀዋሚ ኮሚቴ ጉዳያት ዴሞክራሲ እውነቴ ኣለነ ጸብጻብን ሓሳብ ውሳነን እቲ ኣዋጅ ኣቕሪቦም ኣለዉ። እቲ ኣዋጅ መበል ሻውዓይ ሃገራዊ መረጻ ኣሳታፊ፣ ዴሞክራሲያውን ግልጽን ብዝኾነ መልክዑ ምክያድ ብዘኽእል መልክዑ ከም ዝተመሓየሸ እውን ሓቢሮም። ምምሕያሽ ካብ ዝተገበረሎም ዓንቀጻት ተሳትፎ መረጻ ደቂ ኣንስትዮን ጉድኣት ኣካልን፣ ኣቀራርባ ቅሬታ፣ ፍልፍል ፋይናንስ ውድባት ፖለቲካን ኣጠቓቕማ ቴክኖሎጂን ከም ዝርከብዎም ተዛሪቦም። ዝተሓላለኸ ከይዲ መረጻ ብቴክኖሎጂ ብምድጋፍ ግልጺ፣ ቅልጡፍን ወጻኢ ቆጣብን መረጻ ምክያድ ዘኽእል እዩ እውን ኢሎም። ኣባላት እቲ ቤት ምኽሪ እውን ኣብቲ መመሓየሺ ኣዋጅ ትኹረት ክግበረሎም ይግባእ ዝበልዎም ሓሳባት ብምሃብ ብክልተ ተቃውሞ ብኣርባዕተ ድምፂ ተዓቅቦ ብኣብዝሓ ድምፂ እቲ ኣዋጅ ኣጽዲቑ ኣሎ። ካብዚ ብተወሳኺ እቲ ባይቶ ኣብ ኣዋጅ ግብሪ እቶት ፌደራል ንምምሕያሽ ዝቐረበ ረቂቕ ኣዋጅ እውን ዘትዩ ኣጽዲቑ ኣሎ። ምምሕያሽ ኣታዊ ግብሪ ፌደራል ተለዋዋጢ ኩነታት ቁጠባ ኣብ ግምት ዘእተወን መሰረት ታክሲ ዘስፍሕን ከም ዝኾነ ቤት ምኽሪ ወከልቲ ህዝቢ ኣፍሊጡ ኣሎ። ኣብቲ ባይቶ ኣካቢ ቀዋሚ ኮሚቴ ጉዳያት ፕላን፣ በጀትን ፋይናንስን ደሳለኝ ወዳጄ ጸብጻብን ሓሳብ ውሳነን እቲ መምሓየሺ ኣዋጅ ኣቕሪቦም እዮም። ኣብዚ ሕዚ እዋን ኣብቲ ኣዋጅ ዝተገብረ መምሓየሺ ምስቲ ዲጂታል ኢኮኖሚ ዝተጠዓዓመ ዘበናዊ ስርዓት ግብሪ ንምፍጣር ዘኽእል ከም ዝኾነ ድማ ተዛሪቦም። ኣፈላላይ ካብ ጎንፂ ብዝረሓቐ መልክዑ ብዘተ ናይ ምፍታሕ ባህሊ ክምዕብል ከም ዝግባእ ኣቦታት ሃይማኖት ኣተሓሳሲቦም። ብኣተሓባባርነት ጉባኤ ትካላት ሃይማኖት ኢትዮጵያ ኣቦታት ሃይማኖት ኣብ ክልል ትግራይ ከተማ መቐለ ዝገበርዎ ጻውዒት ሰላም ዝምልከት ርእይቶኦም ንግልጋሎት ዜና ኢትዮጵያ ሂቦም ኣለዉ። ነቶም ኣቦታት ሃይማኖት ብምውካል ፕሬዚዳንት ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ ሓጂ ኢብራሂም ቱፋ ከም ዝሓበርዎ፣ እቶም ኣቦታት ሃይማኖት ኣብ ጻንሒቶም ምስ ፕሬዚዳንት ግዝያዊ ምምሕዳር እቲ ክልል ሌተናል ጀነራል ታደሰ ወረደን ኣመራርሖኦምን ከምኡ እውን ምስ ዝተፈላለዩ ኣካላት እቲ ክልል ተዛትዮም ኣለዉ። እቶም ኣቦታት ሃይማኖት ነቶም ዝምልከቶም ኣካላት ጻውዒት ሰላም ምቕራቦም እውን ጸሪሖም እዮም። እቶም ኣቦታት ሃይማኖት ኣብ ትግራይ ምስ ዘለዉ መዳርግቲ ኣካላት ኣብ ዝተፈላለዩ ዛዕባታት ከም ዝዘተዩ ብምሕባር፣ ኣፈላላያት ብሰላማዊ መገዲ ጥራሕ ምፍታሕ ከም ዝግባእ ምግላጾም ኣረዲኦም። ጉባኤ ትካላት ሃይማኖት እውን ኣብ ዙርያ እቲ ጉዳይ ዘለዎ ኣወንታዊ ኣስተዋጽኦ ኣጠናኺሩ ከም ዝቕጽል ብምግላጽ፣ ኣፈላላያት ካብ ጎንፂ ብዝረሓቐ መልክዑ ብዘተ ጥራሕ ናይ ምፍታሕ ባህሊ ኣብ ኩሎም ከባብታት እታ ሃገር ክምዕብል ከም ዝግባእ ኣተሓሳሲቦም። ኣብ ክልል ሃረሪ ኣብ ኩሎም ወረዳታት ዝተሃነፁ ህንፃታት ጨንፈር ቤት ፅሕፈት ፓርቲ ብልፅግና ይምረቑ ኣለዉ። እቶም ኣብ ትሽዓተን ወረዳታት እቲ ክልል ዝተሃነፁ ህንፃታት ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል ምትሕብባር ህንፀት ስርዓት ዴሞክራስን ምክትል ፕሬዚዳንት ፓርቲ ብልፅግናን ኣይተ ኣደም ፋራሕ ኣብ ዝተረኸብሉ እዮም ዝምረቑ ዘለዉ። እቶም ህንፃታት ኣብ ሰለስተ ወረዳታት ገጠርን ሽዱሽተ ወረዳታት ከተማ ብተሳትፎ ህዝቢ ኣብ ውሽጢ ሓፂር እዋን ብፅሬት ዝተሃነፁ ከም ዝኾኑ እውን ተገሊጹ ኣሎ። ኣብቲ መርሃ ግብሪ ምረቓ ርእሰ ምምሕዳር እቲ ክልል ኦርዲን በድሪ ሓዊሱ ኣመራርሓ ዋና ቤት ጽሕፈትን ጨንፈር ቤት ጽሕፈትን ፓርቲ ብልጽግና ከምኡ እውን ላዕለዎት ኣመራርሓ ክልላት ተረኺቦም ኣለዉ። ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል ምትሕብባር ህንፀት ስርዓት ዲሞክራስን ምክትል ፕሬዚዳንት ፓርቲ ብልጽግናን ኣይተ ኣደም ፋራሕ ከምኡ እውን ላዕለዎት ኣመራርሓ መንግስትን እቲ ፓርትን ኣብቲ ክልል ዝተሳለጡ ስራሕቲ ልምዓት ተዘዋዊሮም ከም ዝዕዘቡ ትጽቢት ይግበር። ጀርመን ንኢጋድ ልዕሊ 1.2 ቢልዮን ብር ደገፍ ገይሩ። መንግስቲ ጀርመን ንበይነ መንግስታት ልምዓት ምብራቕ ኣፍሪካ ማለት እውን ኢጋድ ልዕሊ 1.2 ቢልዮን ብር ደገፍ ምግባሩ ተገሊጹ ኣሎ። ዋና ጸሓፊ ኢጋድ ዶክተር ወርቅነህ ገበየሁ ኣብቲ እዋን ከም ዝሓበርዎ፣ እቲ ደገፍ ኣብ ቀንዲ ቀንዲ ከባብታት ኮሪደራት ልምዓት ዝካየዱ ተግባራት ንምጥንኻር ዝሕግዝ እዩ። ኣብ ልምዓት ቁጠባ ጀርመን ብምትሕብባር ብወገን ሚኒስተር ዝቐረበ እቲ ደገፍ መሰረታዊ ኣገልግሎትን ልምዓታት ብምስፍሕፋሕን ንስደተኛታት ዘተኣናግዱ ንማሕበረሰብ ተረባሕቲ ዝገብር እዩ ተባሂሉ ኣሎ። ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ ሳልሳይ ዓመት ሳልሳይ ህጹጽ ሓፈሻዊ ጉባኤ ፈጻሚ ስራሕ ኣባላት ጉባኤ ኣብ ዝተረኸብሉ የሳልጥ ኣሎ። ፕሬዚዳንት ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ ሸኽ ሓጂ ኢብራሂም ቱፋ ኣብቲ እዋን ከም ዝሓበርዎ፣ ኣብ ውሽጢ 3 ዓመታት ብዙሓት ስራሕቲ ተሰሪሖም እዮም። ቅድሚ 3 ዓመት ዝወሰድናዮ ሓላፍነት ብዝግባእ መንገዲ ንዋፃእ ኣለና ዝበሉ እንትኸውን፣ ብዙሓት ማሕበረሰብ ሙስሊም ንሕቶኦም ምላሽ ምርካቦም እውን ኣረዲኦም። ብሓፈሻ እቲ ጉባኤ ኣብ ማሕበረሰብ ሙስሊም መራሒኡ ዝመርጸሉ ከይዲ መረጻ ብምግምጋም ዝቕጽል ዘበን ስራሕ ብዝምልከት ውሳነ ክመሓላለፍ ትጽቢት ይግበር። ክቡራት ተመልከትቲ፣ ማዕድ ዜና ብምክትታል ትርከቡ። ሕዚ ድማ ናብ ዝርዝር ዜናታት እየ ከሕልፈኩም። ኣብ መርሃ ግብሪ ሓምለዋይ ኣሰር ሎም ዘመን ብሰራዊት ምክልኻል ፌደራል 18 ሚልዮን ፈልስታት ከም ዝትከሉ ላዕለዋይ ኤታማዦር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ገሊጾም። ሰራዊት ምክልኻል ፌደራል መጀመሪ መርሃ ግብሪ ሓምለዋይ ኣሰርን ሰናይ ተግባርን ኣብ ዋና ቀጽሪ ሓፈሻዊ መምርሒ ምክልኻል ተሳሊጡ ኣሎ። ንጸብጻብ ሳምሶን በላይ፣ ናዝሬት በሪሁ። ብመርሃ ግብሪ ሓምለዋይ ኣሰር ሎም ዘበን 18 ሚልዮን ፈልስታት ከም ዝትከሉ ላዕለዋይ ኤታማዦር ሹም ሓይልታት ሰራዊት ምክልኻል ፊልድ ማርሻል ብርሃኑ ጁላ ኣፍሊጦም። ሰራዊት ምክልኻል ፌደሪ መጀመርያ መርሃ ግብሪ ሓምለዋይ ኣሰርን ሰናይ ተግባርን ኣብ ዋና ቀጽሪ ሓፈሻዊ መምርሒ ሰራዊት ምክልኻል ተሳሊጦም። ቅድሚ ሕዚ በቲ ሰራዊት ዝተተኸሉ ፈልስታት ውጽኢቶም ክረአ ምጅማሩ እውን ላዕለዋይ ኤታማዦር ሹም ፊልድ ማርሻል ብርሃኑ ጁላ ተዛሪቦም። የዘንድሮው የችግኝ ተከላም የተቋማችን የግብርና ልማት ዘርፍ ተኸላ ፈልሲ ሎም ዘመን ዘፈር ልምዓት ሕርሻ ትካልና ብዝተለሞ መሰረት 18 ሚልዮን ፈልሲ ንምትካል ተሓሲቡ ኣሎ። እዚ ትልሚ ንምዕዋትን ዝተኸልናዮም ንምክንኻንን ክንክእል ኣብ ኩሉ ክፍሊ ሰራዊትና ካብ ሎሚ ጀሚሩ ናይ 2017 ዓመተ ምህረት መርሃ ግብሪ ምትካል ፈልሲ ብብርኪ ትካልና ዕላው ኮይኑ ኣሎ። ፍረ ሓምለዋይ ኣሰር ካብ ሓፈሻዊ መምርሒና እናረአና ስለ ዝኾነን ክሳብ ሕዚ ዝሰራሕናዮ በብግንባሩ እንታይ ውፅኢት ከም ዘምፀአ ብተግባር ስለ ንፈልጥን ንበርትዕ ክብል ይደሊ። ሰራዊት ምክልኻል ፌደርኢ ኣብ መንበሪ ካምፕን ዞባ ግዳጅን ሓምለዋይ ኣሰር ባህሊ ናይ ምግባር ስራሕ ኣጠናኺሩ ከም ዝቐጸለ እውን ፊልድ ማርሻል ብርሃኑ ጁላ ሓቢሮም እዮም። ካብዚ ብተወሳኺ መጀመሪ መርሃ ግብሪ ሰናይ ተግባር ክረምቲ ዝተሳለጠ እንትኸውን፣ በዚ እውን ንዝተጸገሙ ወገናት ምብጻሕ ይግባእ ክብሉ እቶም ፊልድ ማርሻል ኣገንዚቦም። በተፈጥሮ ሰው ሰራሽ አደጋ ኣብ ተፈጥሮኣውን ሰብ ሰራሕን ሓደጋታት ቀልጢፍካ ናይ ምብጻሕ ልኡኽተና ከም ዘሎ ኮይኑ፣ ሓደጋ ቅድሚ ምብጽሑ ዓቕሚ ብምስኣን ዝተጸገሙ ወገናት ብምሕጋዝ ስራሕቲ ሰናይ ተግባር ኣጠናኺርና ክንቅጽል ከም ዝግባእ ከተሓሳስብ ይደሊ። ብሰናይ ተግባር ክረምቲ ልገሳ ደም፣ ምሕዳስ ገዛውቲ፣ ምእካብ ዝራእትን ካልኦት መርሃ ግብርታትን ክሳለጡ ምዃኖም እውን ተገሊጹ እዩ። ዘዘራረብናዮም ኣባላት ሰራዊት ምክልኻል እውን ሃገር ካብ ወራሪ ካብ ምሕላው ቀንዲ ተግባሩ ብዝሓለፈ ኣብ ከምዚ ዓይነት ስራሕቲ ልምዓት ብምስታፍ ኣገልጋላይነትና ክነረጋግጽ ኢና ኢሎም። በአንድ በኩል በሰላም በጦርነትም ሆነ በግጭቶች ጊዜ ብሓደ ወገን ኣብ እዋን ኲናትን ጎንጽን ሰላም ንምኽባር ዋጋ ይኸፍል። ኣብ እዋን ሰላም ድማ ናይ ሰላም ስራሕ ይሰርሕ፣ ተኽሊ ይተክል፣ ስራሕቲ ሰናይ ተግባር ይሰርሕ፣ ኣብ ካልኦት ጉዳያት እውን ይሳተፍ። ስለዚ ሰራዊትና ኩለ መዳይ ሰራዊት እዩ። በመከላከያ ችግኝ ተከላው ወደ ኋላ የማይልበት ሰራዊት ምክልኻል ፈልሲ ምትካል ንድሕሪት ዘይብለሉ ጉዳይ እዩ። ኣብ ዋና ቁጽሪ ድማ ፍሉይ እዩ። ባዕልና ኣፍሊስና ኢና ነቕርብ። ተኸላ ፈልሲ ብጣዕሚ ጽቡቕ እዩ። ውጽኢት እውን እናረኸብናሉ ኢና። ብጣዕሚ ኢና ንኾርዐሉ። ተቋሙ እንደ ተቋም ደግሞ ራሱን በምግብ ለመቻል ብዙ እዚ ትካል ከም ትካል ዓርሱ ብምግቢ ንምኽኣል ሰፋሕቲ ስራሕቲ እናሰርሐ ይርከብ። ንግዚኡ ካብ ንጥቀሞም ወጻኢ ቀወምቲ ዝኾኑ ተኽልታት ብምትካል ናብ ፍረ በቒዕና ኣለና። ከምኡ እውን ኣብ ረብሓ ኣውዒልና ኢና ማለት እዩ። ኣብ መጀመሪ መርሃ ግብሪ ሓምለዋይ ኣሰርን ሰናይ ተግባር ክረምትን ካብ ፊልድ ማርሻል ብርሃኑ ጁላ ብተወሳኺ ሚኒስትር ዴኤታታት ሰራዊት ምክልኻል ጀነራል መኮንናትን ናይ ዝተፈላለያ ሃገራት ወታደራዊ ኣታሼታትን ተረኺቦም እዮም። ኣብ ክልል ትግራይ ኣብ 14 ዓውድታት ሰናይ ተግባር ልዕሊ 500,000 መናእሰይ ዘሳትፍ ወፍሪ ክራማት ይሳለጥ ምህላው ቢሮ ጉዳይ መናእሰይ እቲ ክልል ኣፍሊጡ ኣሎ። በቲ ወፍሪ ልዕሊ 2 ቢልዮን ብር ዝግመት ወጻኢ ኣብቲ ክልል ንምድሓን ከም ዝተተለመ ሓላፊ ቢሮ ጉዳይ መናእሰይ ክልል ትግራይ ሓይሽ ስባጋድስ ንኢቲቪ ሓቢሮም ኣለዉ። ኣባድ ደመቀ ዘራሪቦም ኣሎ፣ ተኻቲና ንመለስ። ቢሮ ጉዳይ መናእሰይ ክልል ትግራይ ልዕሊ 500,000 መናእሰይ ዘሳትፍ ወፍሪ ሰናይ ተግባር ክራማት ንምፍጻም ብትልሚ እናሰርሐ ከም ዝርከብ ኣፍሊጡ። ኣብ 14 ዓውድታት መናእሰይ ብሰናይ ተግባር ስራሕቲ ክሳተፉ ብምግባር ኣብ ክልል ትግራይ ልዕሊ 2 ቢልዮን ዝግመት ወጻኢ ንምድሓን እቲ ቢሮ ይሰርሕ ምህላው ሓላፊ ቢሮ ጉዳይ መናእሰይ እቲ ክልል ሓይሽ ስባጋድስ ንኢቲቪ ሓቢሮም። ኣብ ናይ ሎም ዘበን ክራማት ክንሰርሖ ተሊምናዮ ዘለና ከባቢ 14 ዝኾኑ ዓውደ ስራሕቲ ኣለውና። እቶም ዋና ዋና ዝበሃሉ ከዓ ፈልሲ ተኸላ፣ ናይ ሕርሻ እቶት ምድንፋዕ፣ ትምህርቲ ምጥንኻር፣ ደም ምልጋስ፣ ናይ ፅጉማት ገዛውቲ ምፅጋን፣ መሰረተ ልምዓት ምሕዳስ፣ ካሊእ ናይ ሕጊ ድጋፍ ዘድልዮም እውን ናይ ሞያዊ ዝኾነ ምክርታት ምሃብ ዝኣመሳሰሉ ስፍሕ ዝበሉ ስራሕቲ ጠቕላላ ናብ 14 ዓውደ ስራሕቲ ሒዝናዮ ኣለና። ግንዛበ ናይ ምስፋሕ ስራሕቲ እውን ሓዊሱ ማለት እዩ። እዚ እዩ፣ ስፍሕ ዝበለ ኢና ሒዝናዮ ዘለና። ልዕሊ 500,000 ዝኣክል መንእሰይ እውን ክሳተፍ ይኽእል እዩ ኢልና ፊልም ኣውፂእና ኣለና። 2 ቢልዮን ዝፅጋዕ ናይ መንግስቲ ወፃኢ ክሓትት ዝነበረ ስራሕ ንምሽፋን ኢና ተሊምና ዘለና። እቲ ወፍሪ ሰናይ ተግባር ንዝቕጽሉ ክልተ ኣዋርሕ ክራማት ዝጸንሕ ምዃኑ ዝሓበሩ እቶም ሓላፊ ቢሮ ጉዳይ መናእሰይ፣ ዛጊድ ዝተፈላለዩ ተግባራት እናተፈጸሙ ከም ዝርከቡ ኣብሪሆም። ናይ ክረምቲ ንብሎ ሰነ፣ ሓምለ፣ ነሓሰ ማለት እዩ። እዚኦም ጀሚርና፣ ንሕና እውን ኣብቲ ሰነ 1 ጀሚሩ ትልሚ ናብ ወረዳታት ኣውሪድና፣ ኮሚቴታት ምድላው ስራሕቲ፣ ምምዝጋብ ስራሕቲ ኣብቲ ሰነ ውሽጢ ተወጊኑ፣ ዝናብ ምስ ወቕዐ ግን ናብ ስሩዕ ክረምታዊ ሰናይ ተበግሶ ወፍሪ ምውፋር እዩ። ኣብ ብዙሕ ቦታታት ሕዚ እዚ ወፍሪ ጀሚሮም ኣለዉ። ብፍላይ ሕዚ ፈልሲ ተኸላ፣ ጉዳጉዲ ምኹዓት ዝኣመሳሰሉ ዝነበረ ፈልስታት ምክንኻን ክፀድቕ ምእንቲ እዚ ይስራሕ ኣሎ ኣብ ወረዳታት። ብሰፊሑ ሕዚ ይስራሕ ዘሎ እዚ እዩ። ስለዚ 3 ወርሒ ኮይኑ ያው ኦልሬዲ 2 ወርሒ እዩ ተሪፍና ዘሎ ማለት እዩ። መናእሰይ ሕብረተሰባዊ ረብሓ ኣብ ዘለዎም ሰናይ ተግባራት ብምስታፍ ቁጠባውን ማሕበራውን ለውጢ ኣብ ምርግጋፅ እጃሞም ንኸበርክቱ እቶም ሓላፊ ቢሮ ፃውዒት ኣቕሪቦም። ውሕድ ሓደ መንእሰይ ኣብ ክረምቲ ወርሒ ነቲ ቤተሰብ ንማሕበረሰብ ኣብቲ ከባቢኡ ንዘሎ ሕብረተሰብ ጠቃሚ እዩ ኣብ ዝበሎ ስራሕቲ ውዒሉ ሰናይ ስራሕ ሰሪሑስ ንሕልናው ዕግበት ክረክብ፣ ንሓዋሩ ከዓ ብጣዕሚ ዘኩርዕ ስራሕቲ ሰሪሑስ እናተሓጎሰሉ ዝነብረሉ ኣብነት እውን ዝኾነሉ ስለ ዝኾነ ኩሉ ክሳተፍ ኢና ንብል። በቃ ዘይተሳተፈ መንእሰይ ከይህሊ፣ ኣብ ሰናይ ተበግሶ ዘይሳተፍ መንእሰይ ክህሊ የብሉን እዩ። ናይ ሰናይ ተበግሶ ስራሕቲ ባይዘወይ ናይ ሰናይ ሰብ መግለፂታት እዮም። ሓደ ሰናይ ሰብ፣ ጥዑይ ኣእምሮ ዘለዎ ሰብ ንሰናይ ስራሕ ኩሉ ግዜ ድልው እዩ ተባሂሉ እዩ ዝሕሰብና ንፁህ ኣእምሮ ዘለዎ ሰብ ንሕብረተሰብ ንዓዱ ክሕግዝ ኩሉ ግዜ ፍቃደኛ እዩ። ክፍሊት ኣይሓትትን። ምናልባት ካብ መንግስቲ እቲ ኩነታት ምምችቻው፣ ቦታ ምምራፅ፣ ፃውዒት ምግባር፣ ስራሕቲ ብዙይ ዘተሓባበሩ ስራሕ ምምዳብ ስራሕቲ ብመንግስቲ መዳይ ክንገብር ኢና። እቲ መንእሰይ ግን ንህዝቡን ንዓዱን እንኳን ንሰናይ ስራሕ ኣብዚ ህይወት ኣብዚ ዝክፈለሉ መስዋእቲ ዝሓትት ስራሕቲ እውን ይሳተፍ ስለ ዝኾነ ኣብዚኣ ኩሉ ክሳተፍ ፃውዒት ኢና ነቕርብ። ወፍሪ ሰናይ ተግባር ብዘይተሳትፎ ሕብረተሰብን መናእሰይን ስለ ዘይረጋገፅ፣ እዚ ንምዕዋት ተሳትፎ መላእ ሕብረተሰብ ምርግጋፅ ከም ዘድሊ ድማ ተሓቢሩ። ማዕድ ዜና ይቕፅል። ሕዚ ድማ ናብ ዜና ዕዳጋ እያ ክሰግር። ኣብ ክልል ኣምሓራ ዞባ ምዕራብ ጎጃም ዝተረኸበ ኣንጻራዊ ሰላም ብምጥቃም ኣብ 2018 ዓመተ ምህረት ዝሐሸ እቶት ንምእካብ ይስራሕ ምህላው ተገሊጹ ኣሎ። እቲ ዞባ ክረምታዊ ኣተኣኻኽባ እቶት ብዝምልከት ምስ ዝምልከቶም ኣካላት መድረኽ ምልዕዓል ኣሳሊጡ ኣሎ። ንጸብጻብ ሳሙኤል ወርቃየሁ፣ ዳሃብ ያሲን። ኣብ ኣተኣኻኽባ እቶት ክረምቲ ዞባ ምዕራብ ጎጃም ምስ ዝምልከቶም ኣካላት ግብረይ ደስ ኢሉኒ እየ ዝኸፍል ብዝብል መሪሕ ሓሳብ ኣብ ከተማ ፍኖተ ሰላም መድረኽ ምልዕዓል ተሳሊጡ። ኣብ እዋን እቲ ምልዕዓል መድረኽ ኣብቲ ዞባ ሓለፍቲ ዝተፈላለዩ ቤት ጽሕፈታት ከም ዝገለጽዎ፣ ኣብ በጀት ዓመት 2017 ምስ ዝሓለፈ ዓመት እንትነጻጸር ዝሓሸ እቶት ምእካቡ ገሊጾም። ነዚ ዕውትነት እውን ከም ምኽንያት ዝጸርሑ ኣብቲ ከባቢ ኣንጻራዊ ሰላም ስለ ዘሎ እዩ ኢሎም። 17 በጀት ዓመት እንደ ወረዳ ያቀድነው ኣብ 2017 በጀት ዓመት ከም ወረዳ ዝተለምናዮ ልዕሊ 183 ሚልዮን ብር ንምእካብ ተሊምና ክሳብ ሰነ 30 ግብሪ ሰራሕተኛ መሃያ ሰነ ከይሓወሰ ኣስታት ልዕሊ 58 ሚልዮን ኣኪብና ኣለና። ኣብዚ እዋን ብዘሎ ኩነታት እንትረአ ዝሓሸ ኢልካ ምውሳድ ይከኣል። ኣብቲ ዞባ ኣብ 2017 በጀት ዓመት ኣተኣኻኽባ እቶት ምስቲ ዝነበረ ጸገም ጸጥታ እንትነጻጸር ዝሓሸ እኳ እንተኾነ፣ እቲ ዞባ ምስ ዘለዎ ዓቕሚ እንትነጻጸር ግና ብዙሕ ስራሕ ዝሓትት እዩ ዝበሉ ሓላፊ መምርሒ እቲ ዞባ ግዛቸው ካሴ እዮም። 2.3 ቢሊዮን ለመሰብሰብ ታቅዶ 2.3 ቢልዮን ብር ንምእካብ ተሊምና፣ 1.5 ቢልዮን ብር ወይ እውን 64 ሚእታዊ ትልምና ዝተኣከበሉ ኩነታት እዩ ዘሎ። እዚ ብዘሎ ኩነታት ጸጥታ እንትረአ ይበል ዘብልን ሓድነት ሰብ ሞያ ዝሓትት እዩ። ኣብ ቀጻሊ 2018 በጀት ዓመት ዝሓሸ እቶት ንምእካብ ምዕሩይ ኩነታት ተፈጢሩ እዩ ዝበሉ እቶም ሓላፊ፣ ካብ መንጎ እዚ እውን ዝተወሰነ ጸሪሖም እዮም። አንደኛ፣ ከዚህ በፊት በጸጥታ ችግር የነበሩ ወረዳዎች አሁን ላይ ባለበት ሁኔታ ቅድሚ ሕዚ ኣብ ጸጥታ ጸገም ዝነበሮም ወረዳታት መንግስቲ የመሓድሮም ብምህላው፣ ብተወሳኺ ቅድም ክብል ተሓዋዊሶም ጠፊኦምን ዝነበሩ መረዳእታታት ሕዚ ኣዋዲድና ብሓዱሽ ንሰርሕ ኣለና። ጠፍተው የነበሩትን አሁን ዋና ኣመሓዳሪ ምዕራብ ዞባ ጎጃም ኣይተ ዕድሜ ኣለም ኣንተነህ ከም ዝገለጽዎ፣ ኣብ 2018 በጀት ዓመት ዝተረኸበ ሰላም ብምጥቃም ዝሓሸ እቶት ንምእካብ ጠመተ ሂብካ ምስራሕ ይግባእ ኢሎም። በተለይ ደግሞ ከተማ አስተዳደሮች ማለት ልማት እንፈልጋለን። ብፍላይ ከተማ ምምሕዳር ልምዓት ንደሊ ኢና። ዘይተዛዘሙ መሰረተ ልምዓት ኣለዉ። ብምዃኑ ዘለውና ጸገማት ፈሊጥና ክንንቀሳቐስ ኣለና። ናይ ሎሚ ዘበን ከፈልቲ ግብሪ ደረጃ ሐ እዋን መኽፈሊ ግብሪ ካብ ሓምለ 1 ምጅማሩ ይዝከር። ሕዚ ድማ ናብ ዜና ወጻኢ ክሰግር። ኣብ ዒራቅ ኣብ ማእከል ዕዳጋ ብዘጋጠመ ባርዕ ሓዊ ልዕሊ 61 ሰባት ዛጊድ ህይወቶም ስኢኖም ኣለዉ። በቲ ዘጋጠመ ሓደጋ ባርዕ ብርክት ዝበሉ ሰባት ጉድኣት ዝበጽሖም እንትኸውን፣ 45 ዝኾኑ ሰባት ድማ ካብቲ ሓደጋ ምውፅኦም መራኸብቲ ሓፋሽ ዒራቅ ጸብጺበን ኣለዋ። ኣመሓዳሪ ግዝኣት ዋሲት እቲ ኩነታት ኣዝዩ ከቢድ ሓደጋ ምዃኑ እዮም ሓቢሮም። ሚኒስትር ጉዳያት ውሽጢ ዓዲ እታ ሃገር ኣብ ምብራቓዊ ዒራቕ ኣብ ዝተተሓሓዘ ማእኸል ዕዳጋ ብዝበፅሐ ሓደጋ ባርዕ ሓዊ ብርክት ዝበሉ ሰባት ግዳያት ምዃኖም እዮም ኣፍሊጦም ዘለዉ። ቀዳማይ ሚኒስትር ዒራቅ መሓመድ ሺዓ ኣል ሱዳኒ ኣብ መግለጺኦም ከም ዝሓበርዎ፣ ሚኒስትር ጉዳያት ውሽጢ ዓዲ እቲ ሓደጋ ናብ ዘጋጠመሉ ከባቢ ብምኻድ ንምጽራይን ዳግም ከይለዓልን ከይጋፍሕን ንምክልኻል ስጉምትታት ንክውሰዱን መምርሒ ሂቦም ክብሉ ቢቢሲን ኣልጀዚራን ጸብጺቦም። ክቡራት ተመልከትቲ፣ ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ባይቶ ወከልቲ ህዝቢ ሎሚ ኣብ ዘካየዶ ካልኣይ ህጹጽ ኣኼብኡ ምምሕያሽ ዝተገበረሉ ኣዋጅ መረጻ፣ ምዝገባን ስነ ምግባርን ውድባት ፖለቲካ ኣጽዲቑ። ኣፈላላይ ካብ ጎንፂ ብዝረሓቐ መልክዑ ብዘተ ናይ ምፍታሕ ባህሊ ክምዕብል ከም ዝግባእ ኣቦታት ሃይማኖት ገሊፆም። ካብ ዜና ወጻኢ፣ ኣብ ዒራቕ ኣብ ማእከል ዕዳጋ ብምኽንያት ዘጋጠመ ባርዕ ሓዊ ልዕሊ 61 ሰባት ህይወቶም ከም ዝሰኣኑ ተሓቢሩ። እምበኣርከስ ተመልከትቲ፣ መኣዲ ዜና በዚ ይዛዘም። ስለ ምክትታልኩም ኣዚና ነመስግን። ሰላም።